ሰላምን ጥዕናን ንምነየልኩም ዝኸበርኩም ተኸታተልትና ኣብ ዝተፈላለየ ሃገራት እትርከቡ፣ ናፍቖታዊ ሰላምታና ይብጻሕኩም። ሎሚ ምስ ሽፋ ኢና መጺናኩም ዘለና። ኮሜድያን ሽፋ፣ እንኳዕ ደሓን መጻኻ ሎሚ እውን። እንኳዕ ደሓን ጸናሕካ ዮናስ። ጽቡቕ። እስከ ቅድሚ ምስጋርና እቲ ርእይቶታት ከመይ ኣሎ? ክሳብ ሕጂ ሃናጺ ርእይቶኦም ኣይተፈለየናን። ንሕና ድማ እቲ ሃናጺ ርእይቶኦም ኢና ንደሊ። እንተጉዲልና ኸኣ ይመልኡልና። ክነግሩና። ካብኡ ድማ እቲ ሼር፣ ላይክ፣ ሳብስክራይብ እዚኣ ልክዕ ከምቲ ኣብ መድረኽ ቢስ ዝብለካ፣ ከምቲ ኣብ መድረኽ ዘጠቕዓልካ ኤሌክትሮኒካዊ ጣቕዒት ስለ ዝኾነትሲ፣ እዚኣ እዛ ኤሌክትሮኒካዊ ጣቕዒት ድየ ክብላ ዋላ ኤሌክትሮኒካዊ ፍናን? ክልቲኡ። እንድያ? ፍናን፣ ፍናን፣ ፍናን። ኤሌክትሮኒካዊ ፍናን ቴክኖሎጂ ዝሃበና፣ ኣብዚኣ ቁሩብ ሕግዝ እንተቢሎምና፣ ንሕና ኸዓ ብዝያዳ ክንሰርሕ ኢና። ለዘበን ከምቲ ዝኣተናዮ፣ ከምቲ ዝኣተኽዎ ቃል፣ ካብዞም ህዝቢ፣ ካብዞም ቤተሰበይ፣ ቤተሰበይ እዮም። መብዛሕቶም ዲያስፖራ ገበርቲ ጽቡቕ እዮም። የድንቖም እየ። ስለዚ ኣነ ዕላል ክፍለየና ኣይንደሊን ኢና። ጽቡቕ። ንሕና ዕላል ኢና ንፈቱ ስለ ዝበሉ ናይ ብሓቂ ተበጊሰ ኣለኹ። ተበጊስና ኣለና ኣቶ ዮናስ። ጽቡቕ። እሞ እዚ ንካይዶ ዘለና ዕላል ብዜማ ጌርካ ሼር፣ ሳብስክራይብ ክብልዎ በዚ ኣጋጣሚ እስከ። ኣብ ዓለም ደለኹም ኩልኹም ኣሕዋትና፣ ንደልዮ እንተሃለወ ካባኻትኩም ንሕና፣ ሼር በልዎ፣ ላይክ ግበርዎ ንመደባትና። ሼር፣ ላይክ፣ ሳብስክራይብ፣ ሼር፣ ላይክ፣ ሳብስክራይብ፣ ሼር፣ ላይክ ግበሩልና፣ ሼር፣ ላይክ፣ ሼር፣ ላይክ፣ ሳብስክራይብ። ላላላላ። ሙዚቃ ክንገብረላ ኢና እዚኣ። ናይ ብሓቂ እየ ዝብለካ ዘለኹ። ግደፍ ደኣ። እዞም ከበሮ ሙዚቀኛታት። ሕራይ። ኣጽንዓያ እሞ ጽቡቕ ጌርካ። ኣጽኒዐያ። ሙዚቃ ክነእትወላ ኢና፣ ሪከርድ ክትሰብር ኢኻ ንስኻ። ካብ ንሕና ኸዓ ጸጸኒሕናስ ላይክ በልዎ፣ ሼር በልዎ፣ ሳብስክራይብ በልዎ ንብል። ጽቡቕ። እወ። ማለትሲ እቲ ሙዚቃውን ሜዠር ናትካ ርእዩ ዓቂኑ በቲ ሜዠር ናይቲ ሙዚቃ እዚኣ ብነጻ ክገብሩልና ተስፋ ንገብር። ምናልባሽ። ዋላ ሓንቲ ጸገም የብሉን፣ ሓጻር እንድያ ኸዓ። ዋ፣ እቲ ተወፋይነት ዝበሃል ዋላ ሓንቲ ኪቦርድ እያ ተድሊ። በቃ፣ ያ። እሞ ክንቅጽል ኢና ሎሚ ሽፋ። ዝሓለፈ እዋን ብዛዕባ ደረፍትና፣ ሙዚቀኛታትና፣ ድምፃውያንና ገለ ልዒልና ተዘራሪብና። ብርክት ዝበለ ርእይቶታት እውን መጺእና ኣሎ። ካልእ እዋን ክንምለሶ ተስፋ ንገብር። ሎሚ ገለ ነልዕሎ ጉዳይ፣ ኣብቲ ጉዕዞ ህይወትና መቸም እንዳስተውዓልና ኢና ንኸይድ። ገሊኡ ምናልባት ሸለል ብሎ፣ ገሊኡ ዘተኩረሉ ጉዳያት ኣሎ። እንታይ ኣሎ ሓደ ካብኡ፣ ንኣብነት ሰብ ኮይኑ ምስ ሰብ ገለ ከጋጥሞ፣ ዕንቅፍ ክብል፣ ክጻላእ ንግዚኡ፣ እቲ ሓደ በዳሊ ክኸውን፣ እቲ ሓደ ከም ተበዳሊ፣ መቸም ዋና የብላን በደል። ብሓንሳእ ከም ዘይነበሩ ተረጋጊጾም ክሓልፉ፣ ብገለ ጉዳይ፣ ምናልባት ዘይጠቅም እውን ክኸውን ይኽእል እቲ ጉዳይ፣ እቲ ክብደቱ እውን ክፈላለ ይኽእል። ስቕ ኢልካ ትሪኦ። በቃ፣ ዋላ ሳልሳይካ ከሎ፣ ኣነ ንስኻን ኣለና ሕጂ ሽፋ፣ ሳልሳይና እውን ሓደ ምሳና መጣፍእትና፣ ምስኡ እንተ ደኣ ተባኢስካ ንስኻ ሱቕ ብል ኣነ። ስለምንታይ ኢና ዘይንዓርቕ? ካብኡ ዝኸፍአ እውን ኣሎ ገሊኡ፣ ይትረፍ ዕርቂ መመሊሱ ዘጓሃህር እውን ኣይሰኣነን። ይዕዘብ እየ፣ ኣነ እውን መብዛሕትኡ እዋን ኣብቲ ዕርቂ ዝኾኑ ከባቢየይ ዘለዉ ሰባት ተጋጭዮም፣ ብገለ መንገዲ ተቐራሒኖም ክርኢ ከለኹ፣ ሕጂ ኣነ ነብሰይ ከተዓባቢ ኣይደልን እየ፣ ሕማቕ እዩ። ፍቕሪ፣ ፍቕሪሲ፣ ፍቕሪ፣ ስኒት፣ እዚኣተን ክልቲኤንሲ ኣሕዋታ ንሰላም እየን። ፍቕርን ስኒትን እንድሕር ሃልይካ እዩ ሰላም ዝፍጠር። ስለዚ ሰላም ኣሎ ክብሉኻ እዩ ድሕሸካ። ሰላም ኣሎ፣ ሰላም ተፈጢሩ፣ ተዓሪቖም። ሕጂ ዋላ ኣብቲ ከባቢኻ እውን ይኹን፣ ምኽንያቱ ዋላ ኣብ ጎረቤትካ፣ ዋላ ስድራኻ እውን ክኾኑ ይኽእሉ። ንግሆ ወጺኻ ክሳብ ትምለስ፣ ሕጂ ኸ እንታይ ተፈጢሩ ይኸውን ኢኻ ክትብል ትኸርም፣ ክሳብ ኣብቲ ኣብ መንጎ እቲ ተፈጢሩ ዘሎ ግጭት። ዕርቂ ክሳብ ዝፍጠር ማለት እዩ። እቲ ተዓሪቕና ክብሉኻ ከለዉ ግን ናይ ብሓቂ ኣነ እንታይ እሞ ክብል፣ ዓብዪ ድቃስ እዩ፣ ዕርፍቲ እዩ። ከምቲ ዝበልኩኻ ፍቕርን ስኒትን ኣደ ሰላም እያ። ኣደ ሰላም እየን እዚኣተን። እታ ስኒት፣ እታ ፍቕሪ፣ እዚኣተን ሲ ኣሕዋታ እየን ንሰላም። ንሳተን እየን ሰላም ዝፈጥራ። ሕጂ ከምቲ ዝበልካዮ ባእሲ ኣይፍጠርን እዩ ማለት እቲ ጠንቂ እዝን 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 ክንብል እንድሕር ኮይና ክገፍሓና እዩ። ምቅርሓን ኣሎ፣ በስ ምቅርሓን ኣሎ። ምቅርሓን ኣብ ዝህልወሉ ሰዓት ከዓ እቲ ኣሎ እቲ ግጭት። ኩሉ ግዜ ድማ እቲ ሰብ ተበዲለ፣ በዲሉኒ እዩ ዝብል። ሕጂ እንታይ ኢና ንርኢ? ኣክንዲ ዕርቂ ስቕ ትብል። ነቲ ነገር ስቕ ዝብል ኣሎ፣ ነቲ ነገር ደሳውሮ ኣሎ። እዚ ሞ እቲ ዝኸፍአ እንዲ። ሽፋ ከምዚ ገይርኒ፣ ከምዚ ገይርኒ፣ ከምዚ ገይርኒ፣ ኣይ ኣታ ከምዚ ሓሲቡ ደኣ ከይከውን ኣይንብልን ኢና። ኣይንብልን ኢና ከምኡ። ዋ ኣይፈለጥካዮን። ንሕና እኮ ከመይ ኢልና ምስኡ ትኸይድ ከም ዝነበርካ፣ ከመይ ኢልካ ምስኡ ተብል ከም ዝነበርካ፣ እምበር ዶ ሓዉ እዩ፣ እምበር ዶ ወድኑ እዩ እኮ ኢና ንብል። ክንደይ ነገር እኳ እዩ ዝብለካ፣ ኣይ ክንደይ እንዲ ዝብለካ፣ ከላ ከላ ከላ። ሕጂ ኢኻ ተዓዚብካዮ። ምስኡ ከይዱስ ገለ ኢሉ ኣሎ እዚ ሰብ እዚ። ፍሉጥ እኮ እዩ። ኣይ ከምዚ እንዲ ድብለካ፣ ከምዚ እንዲ ድብለካ፣ ከምዚ እንዲ ድብለካ እንተ ኢልካ፣ ምስኡ ከይዱ ድማ ገለ ነገር ኢሉ ኣሎ ማለት እዩ። እታ ነገር በዚኣ እንዳረሰነት፣ እንዳረሰነት፣ እንዳረሰነት ኣብ ካሊእ ቦታ ትበፅሕ። ዋላ ኣጋጣሚ ሕጂ ንስኻ ኣታ ከለ ከድሓን ደሎ፣ እታ ግደፎ እንደሱ እንድሕር ኢልካ ምስኡ ፅቡቕ ከም ደየለ ኢኻ ትገብር ማለት እዩ። ኩሉ ነገር ንግዜ ኢና ነላግበሉ። ገለ ድኸውን፣ ገለ ድኾነ ግዜ መፂእና። ዋ፣ እንታይ ገይሩ ግዜ? ይወግሕ ኣሎ፣ ይመሲ ኣሎ። እታ ሰዓት ኣብ ልሙድ ግዜኣ ትበርቕ እያ። ኣይትቕልጥፍ፣ ትዓርብ እያ። ኣይትድንጉ። ባዕሉ እቲ ሰብ እውን ንኽጥቀመሉ ነቲ ግዜስ ፈጢርዎ እዩ። ሰከንድ ገይሩሉ፣ ደቂቕ ገይሩሉ፣ ሰዓት ገይሩሉ፣ መዓልትታት፣ ሰሙናት፣ ኣዋርሕ፣ ከምኡ እንዳበለ ዓመታት፣ ክረምቲ፣ ሓጋይ፣ ቀውዒ ኢሉ ባዕሉስ ከፋፊልዎ እዩ ንዕለታዊ ናብርኡ ክብል። ካብዚ ንላዕሊ ሕጂ ካሊእ ነገር ከምፅኣልና ኣይንኽእልን እዩ። ምክንያቱ ንሕና ኢና ባዕልና ዝኾነ ነገር ነምፅእ ዘለና። ኣቦታትና ቀደም ይዓርቁ ነይሮም። ከምኡ እውን ማለት ዝነርከብናሉ ንስኻ እንድሕር ተባኢስካ ይቆፅሩኻ ፈሊጦም። ንዑ ድማ ኣምፃዮ እስከ ኢሎም ከዓ እቲ ከዓ ቆፅሮ ኮፍ የብሎም። እንታይ ተራኺበኩም ኣታ? ድሮ ኣውደ ኣመት እንድሕር ኮይኑ ሎሚ ኣውደ ኣመት ይበጃኹም። ድገርመካ እንዳ ስዋ ወይ እንዳ ዝኾነ እንተኮይኑ እታ ሰበይቲ ባዕላ እታ ዋና ናይቲ ገዛ ከዓ በሉ ሸይጣን ናይ ዝተሓረደ ኢላ ካብቲ ገዝኣ ዘዳለወቶ ሽሻይ ተምፅእ። ሰብ ተሓጒሱ ናብ ገዝኡ ዝግበር ዘሎ በዓል ስለ ዝኾነ ንዕኡ ናይ ዝክርን ተሓጒሱን ተፈሲሁን ይውዕል። ከምዚ ንፈልጥ ነይርና። ተረዲኻ እንደለኻ? ዳሕረይ ግን እዚ ብምሉኡ እቲ ሰብ ኣጥፊእዎ። ኣብ ምንታይ መፂኡ? ኣብ ምንቋት፣ ኣብ ምበኣስ፣ ትወዳደብ። ገሊኦም ከዓ እንታይ ኮነ መሲልካ? ንስኻ ተባኢስካ ኣለኻ፣ ንዓኻ ዘራኸበ ራኺበካ። ቲፎዞ ናይቲ ሓደ ኮኑ፣ ወይ እቲ ሓደ ፅቡቅ ገይሩ ቡን የስትዮም ይኾኑ፣ ወይ እቲ ሓደ ፅቡቅ ገይሩ የብልዖም ይኾኑ። እዚኦም ብዝኾነ ነዚ ኩሉ ህዝቢ ኣይውክልዎን እዮም። እቶም ካብ ስራሕ ነፃ ዝኾኑ ሰባት፣ ኣይድል ሰባት ማለት እዩ፣ ወረ ክስንዑ ዝውዕሉ፣ ኣብ ገዛ ገዛ ከይዶም ደቆላምፁ፣ ንዓቶም እዩ ድምልከት እምበር ነቲ ሙሉእ ህዝቢ ኣይውክልን እዩ። ሕጂ ምስ ከምዚ ተረዲኻ እንደለኻ፣ ከምቲ ዝበልኩኻ ንግዜ ኢና ንራኸበሉ። ንሕናሲ እቲ ቀደም ዝነበረ፣ እቲ ቀዳሞት ዝገብርዎ ዝነበሩ፣ ንሕናስ እንተ ኣተኣታተናዮ እንተበልናዮሲ ዳግማይ እዚ ጉዳይ ዝፍጠረሉ መንገዲ ክንገብር ዘለና ንሕና ጥራሕ ኢና። እወ፣ ሕጂ ምትእትታው ኣይኮነን፣ እዚ ዝፀንሐ እንድዩ፣ ኣትዩ ዝፀንሐ እኮ እዩ ኣብቲ ባህልና። ሕጂ ከምኡ ኢኻ ተስተውዕል። እንታይ ባኢስኩም? እንታይ ኢኹም ትኾኑ ዘለኹም? ዝብልሲ ከምቲ ትፅቢት ዝግበረሉ ኣይኮነን። በቃ ክልቲኦም ምበኣሱ፣ ተኸትንፋስ ኣዕሩኽ ፀኒሖም ከምዛ ዘይፋለጡ ኾኑ። መንጎኛ ዓራቂ የለን ድዩ ዝበሎ ደራፋይ ኣሎ። መንጎኛ የለን ድዩ ዘሰማምዓና ገለ ትብል ደርፊ፣ እሳ ኣነ ዝዝክራ። ዋ፣ ገሊኦም ኣለዉ ሕጂ፣ ስማዕ እንዶ ትብሎም፣ እንታይ የራኺብኩም ምስ እከለ? ናቱ ተልዕለለ ይብለካ እቲ። ዘይጠቅም እኮ እዩ። ዋ፣ ከቢድ ነገር እንተኮይኑ እኮ ብሕጊ እዩ ዝተሓዝ ሽፋ። ከቢድ ነገር እንተ ደኣ ናይ ገበናት ኮይኑ ተፈፃፂሙ፣ ኣብ ሓደ፣ ኣብ ልዕሊ እቲ ሓደ እንተ ደኣ ገበን ፈፂሙ እኮ ሕጊ ኣሎ። ገሊኡ እኮ ብዛ ኣንጭዋ ሞተት ድሙ ተዓንቀፈት እኮ እዩ ዓመታት ዝጻላእ። ተረዲእካ ኣለኻ? ሕጂ ንሓደ እንታይ ኢለ መስለካ? ካብቶም መቕርብና እዮም። ሕጅስ በቃ ኣይተቃደውን፣ ተረጋጊጾም ይኸዱ። ሕጂ ምስቲ ክኸውን ከሎ ከኣ እቲ ሰላም ክብለካ ይኸብዶ። ምኽንያቱ ንክልቴኻ ሰላም ኣይብለካን እዩ ዘሎ። ንስኻ ትሽቁረር እሞ ከምዚኣ ዘይንገብረኩም ተበልኮስ፣ ምሳይ ክትባእስ ኢኻ ኢሉኒ። እንታይ ክትብሎ ትኽእል እዚ ሕጂ? ሕጂ መብዛሕትኡ እዋን ወላ ንዕዘቦ እንታይ ኣሎ መስለካ? መሲሉ ብዝርድኦ ሰብ ንሰብ ዝጸልኣሉ እዋናት ኣሎ። ሕጂ ስለምንታይ ይጸልኣካ ኣለኹሲ ሹር ኣይኮንኩን። ስለ ጸልኣካ ከይደ ድማ ብዛዕባኻ ብዙሕ ዛረበ። ዋላ እሱ ሕጂ እቲ ኣነ ዝዛረቦስ ይበጽሖ ድኸውን? ዋላ ሕጂ ንኣብነትሲ ሰኣን ምትእምማን እዩ። ኣነ ዘይዛረቦ፣ ኖ፣ ኖ፣ ከይትዛረቦ፣ ከይተልዕለሉ ደልዩ። ንሱ እንድሕሪ፣ ምኽንያቱ ናቱ ጥራሕ ክትሰምዕ ኣይትኽእልን ኢኻ። እንታይ ይራኺብኩም እንድሕሪ ኢልካ ነቲ ካልኣይ መባእስቲ እንድሕሪ ሓቲትካዮ፣ እሱ እውን ናቱ ናይ ገዛእ ርእሱ ሓደ ዝኾነ ምኽንያት ኣሎ። ሕጂ ንስኻ ንኹሉ ነገር ተመዛዝን እንዲኻ? ወልዕ። ከምዚ እንድሕር ኣሎ፣ ከምዚ እንድሕር ኣሎ፣ እሞ እዚ እንዲ ደኣ፣ እሱ እንዲ ደኣ ድብድል ዘሎ። ሕጂ ንስኻ እንታይ ኢኻ ትገብር? ንኽልቲኦም ዘቀራርብ ሓደ ዝኾነ ነገር ኣምጺኻ ኢኻ ተኣሽሙ ትገብር። ሕጂ እቲ ግን እንታይ ይደሊ? ካይፍለጦ ይደሊ። ዋላ እሱ ዓሚጽዎ ከሎ፣ ዓሚጽዎ ከሎ ባዕሉ ከምኡ ገብሮ። ይጸልኦ። ዓሚጽዎ ከሎ፣ በዲልዎ ከሎ፣ እቲ ተዓጊሱ ከሎ። ግን ኩሉ ተበዲለ እኮ እዩ ዝብል ሽፋ። እወ፣ እሱ ተበዲለ ይብል፣ ግን ዝያዳ ከሎ መብዛሕትኡ እዋን ከዓ ደጋጥም እንታይ መሲልካ? በዲልዎ ከሎ፣ ኣሕሪቕዎ ከሎ፣ ሕማቕ ነገር ሰሪሕዎ ከሎ፣ ባዕሉ ይኹርነይ፣ ባዕሉ ይኹርነፍ። ከምኡ እናበለ ዓመታት ይቕጽል። ይቕጽል። ሕጂ ሓደ ግዜ ሲ እንታይ ኮይኑ፣ እንታይ ኣጋጢሙ? ብጣዕሚ ዘሕዝን ነገር እዩ ሕጂ ክዕልለካ። ነዕልል እንዲና ድልና። ኣነሲ እንታይ ደኣ፣ እቲ ገለገለ ነገራት እውን እንዳዕለልካ እንዲኻ። ትምህርቲ እውን ክንወስድ ስለ ዘለና። ትህብትሞ። እወ፣ ሕጂ ብጣዕሚ ደሕዘነኒ ንዓይ ኣብ ህይወተይ ማለት እዩ። ኣብ ህይወተይ ደሕዘነኒ ክልተ ኣሕዋት እዮም። እታ ደባእሰቶም እንታይ እያ ብዘይገድስ ኖርማል እያ። ሒኹ ኢልና በቃ ክንዓርቕ ሒኹ ኢልና፣ ሒኹ ኢልና ኣኸር እቲ ሓደ መጨረሻ ማለት እዩ። ኣነ ደሓን ጸገም የለን ኢልና እቲ ዓብዪ ሓው። እወ። ኣሕዋት ድዮም? እወ፣ ኣሕዋት፣ ኣሕዋት ደቂ እኖ ደቂ ኣቦ። እወ፣ እወ። ብሰንኮምስ ደቆም ሰላም ኣይበሃሃሉን፣ ደቆም መገዲ ቀይሮም ይኸዱ። ኣብ ከምዚ ኩነታት ብሰንኮም ኣንስቶም ተሓቢአን እራኸባ። ሕጂ እተን ኣንስቲ እውን ኣብ ገዛ ንነፍሲ ወከፈን ንበዓል ቤተን ንዛረባ እንድየን ዋላ ይሰምዖን ንኾኑ። ኤኒወይ፣ ከምዚ ዓይነት ግጭት ነይሩ። ዳሕሬት ሓደ ኣነ ጸገም የብለይን ይበልቡ። ኣምላኽ ደስ ዝብሎ ነገር እንተገበርና ይሕሸና። ንስኻትኩም እኳ ከምዚ ግበር እንዳበልኩምንስ ንዓኻትኩም ኣኽቢረ ምእንቲ ክብረትኩም፣ ምእንቲ ክብረትካ ንበሃል ነይሩ እንድዩ። ምእንቲ ክብረትኩም ኦኬ ኢልና። ጽቡቕ ኬድና። ኬድና ነቲ ሓደ ረኺብናዮ። ኣታ እሞ፣ ስምዓኒ፣ እዚ ሰብ እዚ ሲ ተዛሪብናዮ። እዚ ሰብ እዚ ሕጂ ሕራይ ይብለና ኣሎ። ሰሚዕኩም ኢልና። ስጋ ገነት ጓለይ ኢልና። ኣዕራም። ስጋ ገነት ጓለይ። ኣነ ሓሪቐ ሽዑ። መብዛሕትኡ እዋን ይዕወት እየ። መብዛሕትኡ እዋን፣ እንድዒ ዕድለኛ እየ፣ ከመስግን ፈጣሪ። ኣነ ዝኣተኹላ ሽምግልና ኩሉ ግዜ ተዓዊተ እየ ዝኸይድ። ሕጂ በይነይ ደኣ ኮይነ እምበር፣ ጣቕዒት የድልየካ እዩ። ተዓዊተ እየ ዝኸይድ መብዛሕትኡ እዋን፣ ዋላ ናይ ብሓቂ ሕጂ ክጀሃር ኣይኮንኩን። ኣነ እንድሕር ዓሪቐ፣ በስ እንድዒ ወደይ፣ ንስኻ ደኣ ትላገጽ ኢኻ እምበር ትዓርቕ ዲኻ ዋላ ይብሉኒ እንድዮም ገሊኦም። ደሓን ትላግጽ እውን ምቁር እንድዩ፣ ምስ ሰሓቑ ክዕረቑ እዮም ይብሎም እየ። ኣነ መብዛሕትኡ ኣነ ይዓርቕ እየ። እሱ ስጋ ገነት ጓለይ ኢልኒ። ኣይዕረቕን። ስጋ ገነት ጓለይ ኢልኒ። ተደፊኤ ከምዚኣ። ግደፍዎ ኢለ። ከይደ። ድሓረይ እቲ ሰብኣይ፣ እቲ ዓቢ ማለት እዩ፣ እቲ ሕራይ ድበለና፣ ግዜ ጸብጺቡ ባዕሉ ከይድዎ። ሓደርካ ክስቶ ሓወይ። እንታይ ኣምጺእካ ኢሉ። ዘምጽኣኒ ዶ? እወ። ሰብ ውል ኢልና እንድዩ። እወ። እስኪ ባዕልና ንፍታሓዮ ነዚ ሽግርና። ኣነስ ይቕረ ካብ ዝብለካ ኣይወሓደንን። ኣነ ይቕረ ኢለካ እየ። ንስኻ ድማ ይቕረ በለኒ። ርሓቐለይ ካብ ገጸይ። እዚኣ ኢልካ ኢሎ፣ እወ። ኢልካ ኢሎ፣ እወ። ሕራይ ርሒቐልካ። እቲ እንዳሓዘነ ከይዱ ማለት እዩ። ቅኒ ኢሉ ድሕሪ ገለ፣ ድሕሪ ክልተ ሰሙን፣ ድሕሪ ሰለስተ ሰሙን ሃንደበታዊ ሕማም ብሞት ተፈልዩ እቲ ከይዱ ዝለመኖ ማለት እዩ። ሞይቱ። እቲ ዕርቂ ዝደለየ። እቲ ዕርቂ ዝደለየ ሞይቱ። ብድሕሪኡ ኣነ ሰንቢደ በቃ፣ ሓዚንና በቃ። ሓወይ ማዕረ ኢኻ ኢሉ ኸውን። ኢሉ ክላ ሓሪቐ ድየ። ድራማ እዩ። ሓወይ ማዕረ፣ ሓሳዊ ሎቕማፅ ኢለዮ ኣነ። ታታታታ ኢሎም፣ ኖ፣ ኖ፣ ሓሳዊ ሎቕማፅ። ሰብ ክርእየልካ ዲኻ ትንብዕ ዘለኻ? ኪድ፣ ግደፈና። ንሕና ነቶም ስድሩ፣ ነቶም ደቁን ኢና መፂና እምበር፣ ንዓኻ ኸውን ፅንዓት ኣይንብለካን ኢና ኢለ ኣነ ሓሪቐ፣ ሓሪቐ፣ ሓሪቐ። ስዳ ከምኡ ዘሎ እኮ እዩ። ሕጂ ኣብ ከምዚ ኩነታት ኣሎ። ሕጂ እንታይ እዩ? ከምቲ ዝበልኩኻ ንግዜ ኢና ንላ። ገለ ዝኾነ ግዜ ርኪብና፣ ግዜ ኣይኮነን። ግዜ ኣይኮነን። ንሕና ባዕልና ኢና። ንሕና ሲ፣ ዋ፣ ስምዓኒ እንዶ። Take it easy ይብሉኻ ሕጂ ዞም። ኣቕሊልካ ረኣዮ ማለት እዩ። እዛ take it easy። ጽቡቕ ጌርካ እባ ድምጻ። Take it easy ይብሉኻ እዮም። እዋ። እዛ take it easy። በቲ ኣክሰንት ናይ እንግሊሽ። Take it easy። ያ። Take it easy። ሕራይ። Take it easy እዋ። ይብሉና እዮም። እዋ። ሕጂ ኣነ እዚኣስ ኣዝየ እየ ዝፈትዋ፣ እዛ take it easy። ኣቕልል ኣብሎ ነገራት። ሕጂ ኣቕልልካ ረኣዮ። ምናልባሽ ከምዚ ሓሲቡ ከይከውን። ኩሉ ግዜ እንታይ ድዩ ኣሉታዊ ዝኾነ ነገራት እንተ ደኣ ተምጽእ ኮይንካ፣ ኩሉ ግዜ ኣሉታዊ ኮይኑ ይተርፍ። ኣብ ዓለም ድማ ኣሉታዊ እንድሕር ኣሎ፣ እወታዊ ከኣ ኣሎ። ፖዚቲቭ ን ኔጌቲቭ ክህልው ናይ ግድን እዩ። ሕጂ ብፖዚቲቭ ትሪኦ እንድሕር ኮንካ እቲ ነገር ጽቡቕ እዩ። ብኔጌቲቭ ትሪኦ እንድሕር ኮንካ ከኣ ጽቡቕ። ፖዚቲቭ ን ኔጌቲቭ እንድሕር ተራኺቡ ከኣ ሓደ ዝኾነ ነገር ከኣ ይፈጥር። ነታ ኔጌቲቭ ጥራሕ ትረርዋ እንድሕር ኮንካ፣ ሶኒስ ኣርባዕተ መዓልቲ ክትገብር ኣለዋ፣ ካይተቐየረት ኢኻ ትብል ዘለኻ። ሎሚ ቀዳም እያ ምሽ? እዛ ቀዳም ኩሉ ግዜ ቀዳም። ላላ፣ ሎሚ ቀዳም እንዳ እዛ ሎሚ ቀዳም ዝሓሰብካዮ ካልእ ከኣ ከተእቱ ክትክእል ኣለካ። ሓድሽ ነገር ድማ ከተምጽእ ኣለካ። ንዓኻ ዘማዕብለካ፣ ንዓኻ ከም ሰብ ዘቑጽረካ ክትሓስብ ክትክእል ኣለካ። ስለዚ በዚ ኣጋጣሚ ኣነ ናይ ብሓቂ ኣነሲ ይቕሬታ፣ ካብ ልቢ እንደ ይቕሬታ ከኣ ክሓትት፣ ብፍላይ እዞም ኣብ ዲያስፖራ ዘለኹም ኣሕዋትና፣ ኣብዝስ ንሕና ነንሕድሕድና ኣብ ሰዓታት ድዩ ኣብ ደቓይቕ ድዩ ንራኸብ ኢና ነንሕድሕድና። ንስኻትኩም ግን 16 ሰዓት ንመዓልቲ ኢኹም ትሰርሑ። ብድሕሪ እታ ትተርፈኩም ግዜ ክትድቅሱ ጥራሕ እያ። ካልእ ግዜ የብልኩምን። ንኽትድቅሱ ጥራሕ ኢኹም ትመርጹላ እታ ኣብ ገዛኹም ትኣትዉላ። Which means that ሓባስ ንብዓት የብልኩምን ኣብ ቀረባ። ስለዚ ንነገራት ኩሎም መጀመርታ ባዕልኹም ኣቕሊልኩም ረኣዩ። ዋላ ካይረኸብኩሞ ይቕረ በልዎ ነቲ ሰብ። ምኽንያቱ ደሓር ኣብ ጽቡቕ ግዜ ዓይኒ ብዓይኒ ምስ ተረኣኣና ሰላም ክንበሃል ኣብ ዝበቓዕናሉ ግዜ እቲ ነገር ክፍታሕ ስለ ዝኽእል፣ ጽቡቕ። በጃኹም ሓደራ ነንሕድሕድኩም እስኻትኩም እንተደይተቐያየምኩም ይሕሸና። ምኽንያቱ ኣብ ጽምዋ ኢኻ ዘለኻ ኣብታ ኣፓርትማ ናይ በይንኻ። መን እዩ ክዓርቀካ? ምኽንያቱስ ሓደ ኪዳነ ሃይለ ዝበሃል ካብ ስዊዘርላንድ ሓደ ግዜ ደው ኢሉ ሓደ ሓውና፣ ሰሓቕ ኢና ንደሊ፣ ዕላል ኢና ንደሊ፣ ስሒቕና ኖ? ገለ ነገር ኣዕሊልናስ ኪር፣ ኪር፣ ኪር ኢልና ስሒቕና። እወ። እዋይ ኣታ ሽፋ ክንስሕቕ እዝስ ኣይንረኽቦን ኢና ኢሉኒ። ስለዚ ነዛ ሰሓቕን ጸወታን እኳ ደይትርከብሲ፣ ነቲ ካልእ ማልእ ኣብ ሓንጎልና ዝቕረጽ ነገርሲ ከመይ ጌርና ኢና ከነብሎ? ስለዚ በጃኻትኩም ባዕልና ኣቕሊልና ንርአ። ኩል ግዜ ከምዚ ድኾን ይኸውን፣ እዛ ከምዚኣ ብኸምዚኣ ድኾን ትኸውን፣ ከምዚኣ ድኾን ሓሲቡ ይኸውን። ካይተናሃርና ቀስ ኢልና ምስኡ እንተተረዳዳእና እዩ ዝሕሸና። ጽቡቕ። ሓንቲ ግን ዝበልካያ ኣላ። ንኣብነት ገሊኦም ክትዓርቆም ከለኻ እንታይ ይብሉ መስለካ? ንዓኹም ክብል እየ፣ ንዓኹም ክብል። ጽቡቕ ድዩ ከምኡ ምባል? ንነብስኻ ክትብል ከ ደይትዕረቕ? ሓደ ፈጣሪ እውን ኣይፈትዎን እዩ ምቅይያም። እወ እሞ? ካብ ሰለስተ መዓልቲ ክትሓልፍ የብላን። ኣብ ኹራኹም ፀሓይ ኣይዕረብኩም ኣብ ኩሉ ሲ፣ ኣብ ኩሎም እቶም ኣስተምህሮ፣ እቶም ናይ ሃይማኖት መራሕትና ክምህሩና ከለዉ፣ ምቅይያም ጽቡቕ ኣይኮነን። ሓጢኣት እዩ ወረ። ፍቕሪ ኣምጽእ፣ ሓጢኣት እዩ፣ ተቐያይምካ ኣይትሙት። እዚአን ኩለን እተን እምነታትና የስተምህራ እየን። ሕጂ ኣነ ንዓኻ ክብል ምእንቲ ክብረትካ፣ ክብል ከሎ እኮ እስኻ ከማን ጽቡቕ ነገር ደሊኻ ስለ ትመጸና ደለኻሲ እዩ ድብል ዘሎ። ንስኻስ ጽቡቕና ደሊኻ ኢኻ። ምኽንያቱ እዚ ሰብ እዚ እኮ ምእንታኻ ክብል እኮ ዝብሉ ኣለዉ። ምእንታኻ ክብል ዝብል ዘሎ እንታይ መስለካ? ሳክሪፋይ ገይሩ እዩ እቲ ሰብ። ለይትን መዓልትን እዩ ድመላለሶ ዘሎ። በጃኻ እንዶ ይብሎ ኣሎ። ዋይ እስኻ ከማን እንዳለመንካንስ። ሕጂ ብዓብዩ እቲ ደሓን ንኣምላኽ ክጥዕሞ ወይ ድማ ንረቢ ክጥዕሞ እንተበልና እቲ ዝበለጸ እንድዩ። ኣነ እንታይ እየ ዝደሊ ግን ምእንታኻ ዋላ በለኒ ዋላ ገለ በለኒ ይተዓረቕ እስከ። ይተዓረቕ እሞ ብድሕሪኡ እኮ የላ እንታ ነገር። ብድሕሪኡ እኮ ባዕሉ ክሓስብ እኮ እዩ። ዋ፣ ዘይትጠቀም ነገር እያ እኳ ኣጋጫትና ነይራ። ድሕሪ ሕጂ ንኣብነት እንታይ ኢና ንርኢ መስለካ ዮናስ? ዋላ ትባዳደል እንዲኻ፣ በዲልካ፣ ኣሕሪቕካ፣ ኣብ ጽቡቕ ውራይካ እንታይ ይገብር መሲልካ? በዲለካ ኢሉ ብቓላት በዲለካ ከይበለካ፣ ኣፍታ ብጣዕሚ ኣብ ቋሕን ሰምን ኣብ ጎንኻ ኮይኑ ኩሉ እቲ ነገር የብለልካ፣ የዕርየካ። ሕጂ እንታይ ይገብር ኣሎ እዚ? ይኽሕሰካ ኣሎ ማለት እዩ። ዳይሬክትሊ ዋላ ብቓላት ዝኾነ ነገር ኣይበልሲ፣ ኣብ ውራይካ ውዒሉ፣ ኣብ ውራይካ ላዕልን ታሕትን እንድሕር ኢሉ፣ ካብቲ ዝግብኦ ንላዕሊ እንድሕር ሰሪሑ፣ ንኣብነት እዚ ዋላ ክትስርዘሉ ኢኻ እኮ። ዋይ፣ ኣብ ውራየይ እንዲ ከምዚኣ ዝገበረ። እዚ ሰቢታ፣ ናይ ብሓቂ እዚኣስ ጌግኡ እዩ ኣሪሙ ትብል ኢኻ ኖ? ሕጂ ፕራክቲካሊ እውን ጌጋኻ ትብል ኢኻ። ምናልባት ዋላ ይቕረ በለና ኣይትበሎ ነቲ ሰብሲ። ፕራክቲካሊ ከድካ ኣብቲ ገዛ ዮናስ ጓሉ የመርዖ ኣሎ ድሕሪ ኢልኒ፣ ኣነ ከይደ ላዕልን ታሕትን ኢለ ኩላታ ነገር ክትሰልጠካ ኩላ ባዕለይ ተዓጢቐ እንድሕር ውዒለ፣ ንዓኻ እንታይ ገይረካ? ኣሳስየካ። ሕውነትና ክብ ኣቢለ ማለት እዩ። ሕጂ ግብራዊ ዝኾነ ነገር ክትገብረሉ ከለኻ ነቲ ሰብሲ፣ ግብራዊ ዝኾነ ኮንትሪቢዩት ክትገብር ከለኻሲ፣ እዚኣ እውን ካብ ይቕረ በለኒ ትበልጽ ከማን። መብዛሕትኡ እዋን ከምዚ ይርኤ። ኣነስ እዚ ናይ ሽፈራ እዩ። በዲልካ ከለኻ እናፈለጥካስ ከም ተበደልካ ኮንካ ትቐርብ። እንታይ እዩ ድፍረት? ሕጂ ምስ ሽፋ ተዃሪና ነርናስ፣ ኣይ፣ ሽፋሲ ኣነ እየ በዲለዮ። ሶሪ ሽፋ ሓወይ ኣይትሓዘለይ ከምዚ ኢለካ ክንብልስ ድፍረት ንስእን። ዘይጋገሲ ሬሳ። ሬሳ እዩ። ስለምንታይ? ክሓስብ ስለ ዘይክእል እዩ። ካልእ ከኣ ሓደ ምሁር እንታይ ኢሉ ነይሩ? ኣይዝክሮነ። ሰብ ዝጋገ ምዃኑ ስለ ዝፈልጥ እዩ ኣብ ርእሲ ርሳስ መደምሰሲ ጽሒፉ። እዋ። መደምሰሲ ገይርላ ይብል። ሓደ ምሁር ከምኡ ይብል እዩ። እዋ። ሕጂ ተጋግየ እንድሕር ትብል ኮይንካ ሰብነትካ ኢኻ ተመስክር ዘለኻ። ሰብ ምዃንካ፣ ሰብኣውነትካ ኢኻ ተመስክር ዘለኻ። ርእሰ ምኽንያቱ እዚ ምትእምማን ኣለካ። ክትጋገ ኢኻ ናይ ግድን እኮ፣ ሰብ እኮ ኢኻ። ዋላ ብገለ ክትርዳእ ትኽእል ኢኻ። ምኽንያቱ እቲ ሓንጎል ካብቲ ዝግብኦ ንላዕሊ እንድሕር ይሰርሕ ኮይኑ ይጋገ እዩ። መፍትሒ ኣብ ኢድካ ሒዝካ ከለኻ እኮ መፍትሒ ኣበላ ትብል ኢኻ። ዋላ መነጽር ጌርካ ከለኻ ኦክያለ እኮ ኣበላ እታ ኦክያለ እዋ። ኢለ ኣታ እኒሄለት ኣታ እዋ። መዓቲታ ትብል ኢኻ። እዋ። እዚ ናይ ገለ ደቓይቕ ዕብዳን ይበሃል፣ ከምኡ ይብልዎ ሳይኮሎጂስት። ሕጂ እንታይ እዚ እቲ ሓንጎል ይሰርሕ ኣሎ። እዚ እኳ እናገበርካስ ካሊእ እሞ ክትገብር ኢኻ እኮ። ገለ ብጌጋ ክርዳእኒ እዩ ንዓይ። ሕጂ ተመሊሰ ግን ኣነ ነቲ ጉዳይ ዳግመ ግምት ኣይህቦን እየ። ኣይተጋገኹን እየ ዝብል። ኣታ እዚኣ ከምዚኣ፣ ኖ፣ ኖ፣ እማ ከምዚኣ እናሓሲበ፣ እማ ተጋጊኻ እንዲኻ ደኣ። ኖ፣ ኖ፣ ኣይተጋገኹን እብለካ። ኣይተጋገኹን እንተኢልካ፣ ብጣዕሚ ደስ ኣይትብለካን እያ። እዋ ሓቅኻ ተጋግየ። ልክዕ ኢኻ። ሕጂ እዚኣ ኣይንብልን እንዲና መብዛሕትኡ እዋን፣ መብዛሕትኡ እዋን ኣይንብሎን ኢና። ተጋግየ ትብል። ኣነ ተጋግየ ክብል ሰብ ሰሚዐ ኣይፈልጥን እየ። ተጋግየ፣ ወላ ተጋጊና እኮ ኢና ተጋግየ ዘይትመልቆና። ኖ፣ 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 ተጋግየ ዝብል ሰብ እሞ የለን። ወላ ብጌጋ ዘይትመልቆና። ዋላ ተጋግየ ምባል ልቦና እዩ። ዋ፣ ዓቢ ልቦና ማለት። ዕርቂ ምጥራይ ምስ ከባቢኻ ልቦና እዩ። ተሰዓርነት እዩ ዝመስለና። ኣይኮነን። ሕጂ ናይ ብሓቂ እስኻ ሰብ ኢኻ ማለት እኮ እዩ። ከድካ ዲኻ እታ ክትደፍኦ? ዋ፣ ድፍኦ፣ why not? ሓወይ እንድዩ። ሕጂ ናይ ትማሊ ኸ ኣይንርእን ኢና። ትማሊ ዮናስ ከመይ ነይሩ? ዮናስ ከመይ እዩ ነይሩ ትማል? እወ፣ እቲ ሕሉፍ ክሳብ እዛ ዝተጋጨናላ። ይድምሰስ። ትማልስ ከመይ ነይሩ? ነዚ ብምሉእ ሰርዚዘ፣ ኣነ ነዚ ብምሉእ ኣጥፊኤ፣ ነታ ሓንቲ መዓልቲ ዝረኸብኩልካ ነዚኣ ክራርዋ ይውዕል። ሕሉፍ ምዝካር ጽቡቕ እዩ። ሓለፍ ኣለዎ። ክንደይ እሞ ጽቡቕ እንዲ ይገብር እንዲ እሞ ኮይኑ። ሕጂ እንታይ እዩ እዚ ሲ? ዋ፣ ኣነሲ ኣፖሎጃይዝ እንተገይርካሲ፣ እቲ ዝሓሸ ጽቡቕ ነገር እዩ። ኣነ፣ ክተኣታቶ ዘለዎ እዩ፣ ቀደም እውን ዝነበረ እዩ። ሕጂ እውን እንተተኣታቲናዮ፣ እቲ ዝሓሸ እዩ። ምኽንያቱ ሲ፣ ፍቕርን ስኒትን ሲ፣ ኣዝማዳ ንሰላም እዩ። ስኒት እንድሕር ኣልዩኒ ፍቕሪ ኣለኒ ምሳኻ። እወ፣ ኩሉ ምሳና ነገር እንድሕር ኣሎ። ኮይና፣ ነዛ ክርእየካ እኳ ይብልኒ ደሓን። ነዛ ድምፅኻ ንኸሰምዓካ ዮናስ ኣብርሃም ትብህጋ። ይህወኸ። ምኽንያቱ ኣሕዋት ኢና። ተረዲኻ ኣለኻ? ስለዚ እዚኣ ድማ እንታይ ኣላ ማለት እዩ? እንታይ ፈጢራ ኣላ? ሰላም። ኣብ ከባቢኡ ሰብ እንድሕሪ ስኒትን ፍቕርን ኣልይዎ፣ ከምዚ ሓካይም ኣፍ ደጌኻ እንድሕር ኣፅሪኻ፣ ኩሉ ሰብ ኣፍ ደጊኡ እንድሕር ኣፅሪስ፣ ኩላ ከተማ እያ ትፀሪ ዝብሉኻ። ካብ ገዛኻ እዩ ዝጅምር እቲ ሰላም። ካብ ከባቢኻ እዩ ዝጅምር እቲ ሰላም። ከባቢኻ እንድሕር ሰላም ኣሎ፣ ኣብቲ ካልእ ቦታ ከዓ ንሰላም እንድሕር ትጉስጉስ ኮንካ፣ ሰላም እንድሕር ኣብ ኩሉ ቦታ ኣልዩ፣ ብዓለም ደረጃ እውን ሰላም ክመጽእ ኣይንናኸስን ኢና። ምኽንያቱ ሲ ኣምላኽ ሲ እንስሳታት እኳ ኢና፣ ግን ሓንጎል ዝመስል ዓቢ ነገር ክሳብ ሕጂ እውን ብምርምር መጽናዕቱ ዘይተፈልጠ፣ እዝን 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 ኣለዎ ሓንጎል ተባሂሉ ክሳብ ሕጂ ሲ ተመራሚሮም ሲ ሓንጎል ዓቢ ፋብሪካ እዩ፣ ዓቢ ሞተር እዩ፣ እንታይ እንታይ ኣለዎ ክሳብ ሕጂ ኣይተፈልጠን። ክሳብ ሕጂ ኣይተበለን። ተረዲእካ? እዚ ሓንጎል እዚ ከዓ ሕማቕን ጽቡቕን ክንመምየሉን ነብስና ካብቲ ንሕና ንከናኸኖ፣ ካብቲ ንሕና ክጠቕመና ኢልና ነምጽኦ እንስሳ ወይ ካብቲ ናይ በረኻ እንስሳ ንኽንፈልየሉ እዩ። ናብራና ድማ ንኸነመሓይሸሉ እዩ። ብዓቢኡ ከዓ ፈጣሪ ንዕኡ ንኽንፈልጥ እዩ ሓንጎል ሂብና። ብሓቂ። ሕጂ እንታይ ኣለኻ መስለካ? ብመሰረቱ እቲ ጽልኢ፣ እቲ ቅርሕንቲ ቅቡል ኣይኮነን እንድዩ። ብሕልና በሎ፣ ብእምነት፣ ብሃይማኖት፣ ብኹሉ በሎ። እቲ ጽልኢ ብመሰረቱ ቅቡል እኳ እንተዘይኮነ፣ ንጹግ እኳ እንተኾነ፣ ምስ መን ትጻላእ፣ ምስ መን ትበኣስ ከኣ ክትፈልጥ ትክእል ኣለካ። ከመይ ጌርካ ምስ ጎረቤትካ ትበኣስ? ምስ ጎረቤት ክትበኣስ እሞ እቲ ዝኸፍአ ሕማቕ ነገር እዩ። ምኽንያቱ ሲ፣ ዋ፣ ምስ ሞትካ እኮ ጎረቤት እዩ ገኒዝካ መን ደኣ? ዝጸንሕ። ምስ ሞትካ ሲ ጎረቤትካ እዩ ገኒዝካ ዝጸንሕ። እቲ ካብ ርሑቕ ቦታ እዩ ድመጽእ፣ ካብ ኪሎ ሜትራት። ሞይትካ ዋላ ክትጸንሕ ሞይቱ ትኽእል። እውን ሲ ኣፋርክብ እዮም ዝብሎ እምበር ሞይቱ ኣሎ ይብልዎን እዮም እኮ። ሎም እኳ እንድዒ ሞይቱ ኢሎም የርድኡ ኣለዉ። ዋላ ብቴሌፎን። የድሕኖስ እንዲ ጎረቤት። ዋላ ብቴሌፎን፣ ዋላ ብቴሌፎን የርድኡ ኣለዉ እዋ። ሎሚ። ኣጂ ደኣ ስለካ? ባ፣ ከድሕኖ እውን ይኽእል እዩ እኮ። እወ፣ ካብ ሕጂ ሞት፣ ኖን ምስ ሞተ። የድሕኖ። እዋ። ስማዕ፣ ኣንደ ክነግረካ፣ ሓደ እስኳበሊ ሲ ሓዊ ትሕቲ ዓራት ፋርኔሎ ወሊዑ። ካርቦን ሞኖክሳይድ እዩ። ዋ። ኣጋጣሚ እታ ጎረቤቱ እዋ። ኣብ ኣዲስ ኣበባ ከለና እዩ እዚ። ገለ ረሲዓ ኣብቲ ገዛ ኳሕኲሓቶ። እዋ። ኪኽኪኽ ኢሉ። ማዕጾ ሰይራ ኣትያ። ጎረቤት። ተራእየቶ፣ እዋ፣ ተራእየቶ ካርቦን ኣብኡ ገይሩ። ኣውፂኣታ ነታ ካርቦን። ኪኽ፣ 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 ኪኽ ኢሉ ዳሕረይ ገለ ኣስትያቶ። እዋ። ጸለሎ ድመስል ገለ ወፂኡ። ቻው። ደገ ኣውፂኣቶ ገለ መለ ዳሕረይ ነቶም ጎረባብቲ ጸዊዓቶም። ኣይ፣ ሓዊ እንዲ ኣብዚ እቲ ካርቦን ኣንታ ክትመውት ኢሎሞስ ድሒኑ። በቃ። ድሒኑ። ሓዊ ዶ ሓፍቲ ድሒንዋ ሕጂ? ሓዊ ድሓኖ ዋላ ገለ ድሓኖ እቲኦም ደኣ እየ ክብሉ ክመፁ እዮም እምበር ዋላ ሓንቲ እታ ክጎር ኢሎም እዮም። እሞ ሕጂ እዚ ኣሎ። ካልኣይ እንታይ መስለካ? መባእስትና ክንፈልጥ ኣለና ክትብል ከለኻ ድማ ካልእ እንታይ ኣላ መሲልካ? ገለ ገለ ሰባት ኣለዉ፣ ዋላ ስጋኻ ይኹን ሕማቕ ባህርያት ዘለዎም ሰባት ኣለዉ። ፈጺሞም ድዕረዩ። ሕጂ ገለ ገይሩ ጸኒዑ መብል ምስ ኣበልካዮ መሊሱ ካልእ ነገር ዝገብር ኣላ ተፈጥሮኡ ድዩ? ከምዚ እዞም ሳይኮሎጂስት ሳይኮፓት ዝብልዎ ዓይነት ይመስለኒ። ኣዎ። ሕማቕ ነገር ተደይ ኮይኑ ጽቡቕ ነገር ዘየብህጎ ሰብ ኣሎ። ነዚ ምስኡ ትብእስ ወዓል ኣይዕረይን እዩ። ሓንሳብ ተዋሂባቶ ስለ ዝኾነት። እስኻ እንታይ ኢኻ ክትገብር ዘለካ? እስኻሲ ዮናስ ኣብርሃም ትበሃል። ኣባሓጎኻ ኣይፈልጦን እየ። ሓጎስ። ዮናስ ኣብርሃም ሓጎስ እወ። ትበሃል ንስኻ። እወ። እዚ ስምካ እዩ። ሙሉእ ስምካ፣ ፉል ኔም ዝበሃል ፉል እዚ። ኔም። ፉል ኔም ያ። ዝበሃል እዚ ሲ እወ። ሙሉእ ስምካ እዩ። ንዓኻ ዝገልጸካ ነገር ግን ኣሎ። ዮናስ ምዃንካ። ዮናስ ምዃንካ ኣነሲ ንዓኻ ዘለልየሉ ነገር ኣለኒ። ለዋህ ዲኻ? ጨካን ዲኻ? እንታይ ዲኻ? እንታይ ዓይነት ሰብ ኢኻ? ስለዚ ኣነ እንታይ እየ ክብል ደልየ መስለካ? ንዓይ ዝገልጸኒ ነገር ክገብር ክኽእል ኣለኒ ኣነ። ሽፋ በዓለገ እዩ እሞ ኢልካ እስኻ ኸዓ ከምኡ እንድሕር በዓለገ ኮይንካ መንነትካ ኣይትፈልጥን ኢኻ ማለት እዩ። ሽፋ ምሽ በዓለገ እዩ? ብጽቡቕ ነገር መልሰሉ ንዑ። ሕማቕ ነገር እንዳጋጠሞ ከመይ ጌርካ ስቕ ትብል? ዝኽእሎ ደሊ። እወ እሞ ከመይ ጌርካ ሕማቕ ነገር እንዳጋጠሞ ከሎሲ ከመይ ጌርካ ትም ትብል? ተረዲኻኒ ዮናስ ዓርከይ? ሕጂ ሕማቕ ነገር እንዳጋጠሞ ከመይ ጌርካ ስቕ ትብል? ንዓኻ ዝገልጸካ ነገር ግበር። ዮናስ ኣብርሃም ሓጎስ ኣይኮነን፣ ተግባራትካ እዩ ዝገልጸካ ንዓኻ መንነትካ። እሱ ምልእ ስምካ እዩ። ኣብ ታሴራኻ፣ ኣብ ፓስፖርትኻ፣ ኣብ ገለ መሌኻ ዘሎ እዩ። ንዓኻ ዝገልጹ ነገራት ግን ኣለዉ። እቶም ንዓኻ ዝገልጹ ኢኻ ትገብር። ካብቶም ንዓኻ ዝገልጹ ወጻኢ ትገብር እንድሕር ኮንካ ግን እዚ ከም ዘይሰብ እዩ ዝቑጽረካ። ብሓቂ። ኣብል። ኣብዚ ሕጂ ንገሊኦም ዝገርም ሰባት ዘይኮኑ ዝዓርቅዎም ሕማቕ ሪኦም ኣጋጣሚታት ዝዓርቆም ከም ዘለዉ ክትፈልጥ ዶ? ኣሎ። ኣጋጣሚታት። ኣሎ። ገሊኦም ሲ ሕጂ ንኣብነት ኣበይ ይዕረቑ መስለካ? እቲ ሓደ ሓዘን ምስ ኣጋጠሞ ክበጽሖ ኢሉ ምስ ከደ ጽንዓት ይሃብካ ምስ በሎ ኣብኣ ዕረቑ። ኣብኣ ትጠፍእ እታ ነገር። በቃ። ነዚ ዲና ክንጽበ ዘለና እዩ ዘሎ ሕጂ እቲ ነገር። ኖ። ኣጋጣሚ ዲና ክንጽበ ዘለና? ኣጋጣሚ እሞ ኣጋጣሚ የምጽእ እንዲ። ሕጂ ንኣብነት ኮነ ኢልካ እውን ትገብሮ ነገር ኣሎ። ኣጋጣሚ ዘምጽኦ ነገር ከ ኣሎ። ተረዲኻ እንደለኻ? ንሕና ኣነሲ ብዝተኻእለ መጠን ኩሉ ሳዕ ዋላ ይብል እንደ ዘይንዓርቀኩም፣ ዘይንዓርቀኩም። ኣብዚ ቀረባ እዋን ሕጂ ክልተ ሰብ ሓዳር ነይሮም። ብጣዕሚ እየ ዝፈትዎም። የፍቅሮም እየ ኣዝየ። ባዕለይ ከዓ መርዖም ጠጠው ኢለ ነይረ ማለት እዩ። ባዕልና ኩሉ መርዖም ድዩ ዋላ ሕፅኖቶም ድዩ ኩሉ ነገር ኣሕሊፍና። ተባኢሶም ኢሎምኒ። ሓደ ሰለስተ እዋን ተባኢሶም ኣነ ኣይነበርኩን። ተባኢሶም ኣለዉ፣ እሱ ካብ ገዛ እኳ ይወፅእ ዘሎ። ዋ፣ ኦኬ። ስምዐኒ ኢለ ንዓ ደው ኢለ። ኣብ ከምዚኣ ቦታ ኣለኹ ምፅኒ እባ ኢለያ ንዓ። ንዕኡ ድማ ሰብ ሰዲድሉ። ሽፋ ደልየና ኣሎ። ድሓረይ እንታይ ገይረ ሕጂ? ድራር ጌርና ማለት እዩ። ናይ ድራር ፕሮግራም ጌርና። ሕጂ ኪዱ በሉ ኣቃባቃብ ተፃወቱ ክንብሎም እንድሕር ኮይና ቢራ ኣዚዝና ሳልሳይ ከምፅኣሎም ኣለና። ኣነ ኣይሰቲን እየ መስተ። ስምዓኒ ኢለ ቢራ ክንሰቲ ኢና፣ ከሰትዮሞ ቢራ ክንጋብዞም ኢና እሞ መሳቲቶም ኩን። ኣብ ክንዲ ንሳቶም በይኖም ንዓይ ቁሊሕሊሕ እንዳበሉ ዝሰትዩ፣ እስኻ ስተ፣ ኣነ ስቕ ኢለ ክሕከኩም እየ ኢለዮም። ክንስሕቕ ክንፃወት ኣምሲና። ብኣ ጠፊኣ እታ ጉዳይ። ኣብ ምውድዳስ ነንሕድሕዶም ኣትዮም፣ ገለ ኣትዮም፣ ንስኻ እንዲኣኻ ከምዚ፣ ንስኻ እንዲኣ። እንታይ እዩ ረኺብኩም፣ እንታይ ኢኹም ከምዚ ኮይንኩም፣ እንታይ ኢኹም ገለ ኮይንኩም ኣይበልናዮምን። ንዓና ኣታ ንስኻትኩም ከተዕልሉ ኢኹም መስለኒ፣ ንሕና ክንከይድ ኢና። ሕጂ ሲ ዋ ምድሪ መሲዩ ገለ መለታት ኢለ ኣነ ከይደ ማለት እዩ፣ ነቲ ሰብ ትሒዘ። ክልቲኦም ተሓናኒቖም ናብታ ገዝኦም ከይዶም። ቻው። ኣስታ ንግሆ ከይድና ሰላም ተፈጢሩ። በቃ። ሕጂ፣ እዚ ሕጂ ኣጋጣሚ ደይኮንካ ትደልየሉስ ዋላ ባዕልኻ እውን ካልኩሌት ጌርካ፣ ባዕልኻ እውን ክተምፅኦ። ዋላ ባዕልኻ ካልኩሌት ጌርካ እውን ተምፅኦ ኢኻ። ሕጂ ብዝቐረበ እዋን እዩ ከምኡ ተገይሩ። ሕጂ ዓሪቕናዮም ነቶም ሰባት ማለት እዩ። በቃ ካልእ ከ ኣሎ ሽፋ ኣብ ገለ ነስተውዕሎ እንድዩ፣ እዚ ንክልተ ዝተቐያየሙ ክትዓርቕ እንተኾንካ ኸ እንታይ ሜላ እዩ ዘድልየካ? ገሊኦም ሲ ኣብ ክንዲ መመሊሶም ዘቀራርብዎም መመሊሶም ዘረሓሕቕዎም ኣለዉ። ሕጂ ፍቲ ንዕርቂ ኢልካ ፀዊዕካ ኣብዚ ሕጂ ሜላ ኣለዎ ናቱ ርእሱ ዝኸኣለ። ንክልተ ሰባት ክትዓርቕ ከለኻስ እንታይ ኢኻ ትብል? እንታይ እዩ ገይሩ እኳ ዝብልዎም ሕጂ ነቲ እንታይ እዩ ገይሩ እኳ እስኻ ተዛረብ እብሎ ነቲ እስኻ ከዓ ተዛረብ ትብሎ ነቲ ሓደ። ሕጂ እንታይ ኢኻ ትገብር ዘለኻ? ነቲ ፅልኢ መሊስካ ኢኻ ፍሒርካ ኢኻ ተውፅኦ ዘለኻ። ሕጂ እዞም ለባማት ትምህርቲ ጎድለካ እዩ እዚ ክሳይ ንክትዓርቕ ሰባት። ዝያዳ እቲ ብዙሕ ግዜ ትሰርሖ እንድሕር ኮንካ ሲ እቲ ኤክስፔሪንስ እንድዩ ዝያዳ ክሳይ ትምህርቲ ሳይድልየካን እዩ። ዝገደፍኩም ግደፉ ኢኻ ትብሎ። ምናልባት ክፍወስ ዘለዎ ነገር እንተኮይኑ ካልእ ሕቶ እዩ። ግን እንታይ እቲ ጥበብ ክትጥቀመሉ ዘለካ ክትዓርቕ እንተኮይንካ? ሽፋ ዑስማን ዝጥቀመሉ እየ ክዛረብ ሕጂ። ፅቡቕ። ውፅኢታዊ ድዩ? ኣነ መብዛሕትኡ እዋን ኣነ ክዓርቕ እንተኮይነ፣ ሕጂ ንስኻ ከተዕረቕ ዲኻ ኢልካ እውን ክትሓተኒ እንድሕር ኮንካ፣ እወ፣ ምክንያቱ ምናልባሽ ዝወራዘ ዘሎ ኣነ እውን ከም ሰብ ይቕየም እንደ፣ ኣነ ግን ባህርየይ ክዛረብ ግዜ እንተነዊሓ ኣይገድፋ እየ። ባዕለይ ድዕረቆ ንሰብ። ፅቡቕ። እግረ መንገደይ ዝኾነ እስኪ እንታይ ብኸመይ ትዕረቆ እስኪ? ሕጂ ሓደ ግዜ ምስ ሓደ በዓል ሞያ ብፃየ እዩ ተቐያየምና ነርና። ሓንቲ ዝኾነት ፕሮግራም ነይራ፣ ኣብኣ እንዳሰራሕና ከለና፣ ሕጂ እሱ ሓቂ ሓሽ ተሰኪፉስ ስቕ ኢሉ ድምፁ ከይሰምዖ እሞ ኣነ ዝኾነ ክስታይ ከይገብር። ኣጃ ኣነ መጀመርታ የሰላስላ ነይረ። ኖርማል እኮ ኣታ እዚኣ ስቕ ኢለ እኮ እየ ተጋጭየ እዚ ወዲ ይብል ነይረ። ተራኺብና ኣብ ሓንቲ መድረኽ። እቲ ዘሐጎሰኒ ነገር ናይ ነዊሕ እዋን ኣብ ስነ ጥበብ ምሳይ ዝተሳተፈ ብጻየይ ካብቶም ዓበይቲ ስነ ጥበባውያን ሓደ እከለ ኣብዛ ንገብራ ዘለና ፕሮግራም ስለ ዝተረኽበ ዝያዳ ሓጎስ ይስምዓኒ። ከም ፍልይቲ መዓልቲ ገይረ እየ ዝቖጽራ ኢለ ተዓሪቐዮ ማለት እዩ። ሕጂ ሽው ኢሉ መጺኡ ሕጂ እታ ፕሮግራም ምስ ወደአት ይቕሬታ ገበረለይ ሓወይ ኢሉ ሓኒቑ ስዒምኒ። በቃ ተወዲኣ ፍቕሪ ኣለና ሕጂ። ጽብቕቲ። እዚ እውን ሜላ እዩ። እወ። ሕጂ ካልእ ንኸትዓርቕ እንታይ ሜላ ኢኻ ትጥቀም እንድሕር ኢልካኒ፣ ኣነ መጀመርታ እንታይ ባኢስኩም ይብል እየ። ከምዚ እንዲ፣ ከምዚ እንዲ፣ ከምዚ እንዲ፣ ከምዚ እንዲ፣ ኦኬ። ሕጂ ንስኻ ነጊርካኒ ኣለኻ። እሱ ድማ ካልእ እንዲ ክብለኒ። እስከ በል፣ ነኻ ሰምዓ፣ ሕጂ በሉ፣ ስምዑኒ። ስማዕ እብሎ ነቲ ሓደ። ንስኻ ኣዕሊልካኒ ኢኻ። ንሱ እውን ኣዕሊልኒ እዩ። ኣነ ግን ሓንቲ ዝረኣኽዋ ነገር ከዕለኩም እንተኾይነ፣ ክሳብ ካብኡ ዝፍለ ሕማቕ ነገር ካየልዓለካ፣ ብሕማቕ ነገር ካይተዛረበ ብዛዕባኻ ኢና ተፈላሊና። ንስኻ ኢኻ ሰማይ ትሰቕላ ዘለኻ። ምርሱስ የፍቅረካ እዩ። ሕጂ እንተምጺኻዮ፣ እቕረ እቕረ ክንበሃል ንኽእል ኢና፣ ፈቓደኛ እየ፣ ዋላ ሓንቲ ጸገም የብለይን እዩ ድብለኒ ዘሎ፣ ንስኻ ኢኻ ትሕንግድ ዘለኻ። ኣይ፣ እወ፣ ግን ኣስቒልካ ከይትኮን፣ ና፣ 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 ለካ እኮ ኣለኹ እየ። ኢልካ እንዳ ስታይ ትግበር፣ ዋ። ገለ፣ ገለ፣ እዚ ስነ ስርዓት ግበር። ኣይሃርመካን እየ እኳ ክስሕተካ እየ፣ ብስንባደ ኢኻ ሆስፒታል ክትኣቱ፣ እንድሕር ስሒተካ። እንድሕር ሃሪመካ እሞ ካሊእ ክትከውን እብሎ፣ ኣስሒቐዮ ማለት እዩ። እዋ። ደሓር፣ ሓን በል እስከ ሕራይ ይብሉኒ፣ በቃ። ነቲ ሓደ ኸዓ ኸዶ። ስምዓ በሊሂ፣ ንስኻ ዝበልካኒ፣ ንሱ እውን ኢልኒ፣ ኩላኻትኩም ጌጋ ዓይነት ምርድዳእ፣ ርድኢት እዩ ነይርኩም ደኣ እምበር፣ ኣብ ጽቡቕ መገዲ ኢኹም ኣብ ዘለኹም። ጽቡቕ መገዲ ኣለኹም፣ ንሱ ድማ ካልእ ይበል ድብል። ሓላፊ ሓሊፉለይ፣ ኣግዋ ገባሪ ጽቡቐይ፣ ኣብ እዋን ጸገመይ ላዕልን ታሕትን ዝበለለይ ሓወይ ብጀክኡ መን ኣለኒ እዩ ዝብለካ። ንስኻ ኻ ከምዚ ትገብር ዘለኻ። ስለዚ ንሕና ንዕረቐሉ ዝኾነ ነገር ይፈጠር ደኣ እምበር ኣነ ክዕረቕ ድሉው እየ። በቃ ናይ ገደሰን ደሓን ኣነ ደኣ እንተበዲለ ደኣ ዋላ ሓንቲ ይቕረ ብሎ። ወዲእና ኣለና። ኣብኣ ከሎ ሽዑ እታ ምሸት ፍውስ። ንኽልቲኦም እክብ ኣቢልና ዓሪቕና ምስኦም ኣዕልል ኣምሲና ንኸይድ። ሕጂ ምስኣ ትኸይድ ኣላ፣ ምናልባት መጠቓለሊ ክንገብረላ እዚኣ። ሓሲኻ ምዕራቕ ከ? እሳ እንድያ ተሓሲኻ ምዕራቕ ደኣ። ጽብቕቲ ድያ እዚኣ? እሳ እንድያ። ሕጂ እንታይ መስለካ? ሕጂ ሓሶት። ኣይትሓሱ እያ። ኣይትሓሱ እንድያ። ኣዋ። ሓሶት ንሕማቕን ሓሶት ንጽቡቕን። ንጽቡቕን፣ እ? ክንፈላልዮ ኣለና። ክንፈላልዮ ኣለና። ሕጂ እዚ ጌጋ ይኽልኣለይ፣ ፕሪቴክስት፣ sometimes false, sometimes truth። ሓቂ ዝመስል ሓሶት ማለት እዩ ፕሪቴክስት። እዋ። ሕጂ ንስኻ ተዓርቆ ኢኻ ዘለኻ። ግን ትሕሱ ኸኣ። እታ ኣምላኽ ዝፈትዋ ነገር፣ እታ ፈጣሪ ዝፈትዋ ነገር፣ እቲ ሰላምሲ ማንም ኣይጸልኦን እዩ። ካብ ፈጣሪ እውን ዓስቢ ዝረኽበሉ ነገር ኢኻ ትገብር ዘለኻ። ተረዲኻኒ ዘለኻ? እዋ። እዚኣ፣ ዋ፣ ድሓን ንኣምላኽ ይቕረ በለኒ ኸኣ ትብሎ። ብፍላጥ ኮነ ብዘይፈለጥ ኣቢሰ እንተኾይነ፣ ይቕረ በለኒ ፈጣሪ፣ እዚኣ ንጽብቕቲ ነገር ዝገበርክዋ እያ እንተ ኢልካ፣ ኣምላኽ ድማ ገፊሕ እንዲ ዓይኑ፣ ገፊሕ እዩ ሓንጎሉ። እዋ። እሱ ፈልጥ፣ ቅድሚ ዝኾነ ነገር ዝፈልጥ ጎይታ። ብዝኾነ ንዕራቕ፣ ሕጂ እውን። ሕጂ እውን ንዕራቕ። ንዕራቕ፣ ንዕረቕ፣ ንተዓረቕ። እወ። እዛ መደብ እዚኣ ትሕዝቶኣ ናይ ሎሚ ንተዓረቕ፣ ንዕረቕ ከኣ። እዚኣ እያ። ስለዚ ስለ ዝተኸታተልኩምና ዕርቂ ሃበና ፈጣሪ፣ ንሕና እውን ናህና ግደ ነበርክት። ሽፋ ኣብዚ ጉዳይ እዚ ሰፊሕ ትንተና ስለ ዘቕረብካልና ብስም ተኸታተልቲ ነመስግን። ዝኸበርኩም ተኸታተልትና፣ በዛ ትስዕብ ናይ ሽፋ እንታይ ኢና ንብል? ላይክ፣ ሳብስክራይብ ኤንድ ሼር። ሼር። ኣብ ዓለም ዘለኹም ኩልኹም ኣሕዋትና፣ ደልዮ እንተሃለወ ካባኻትኩም ንሕና፣ ሼር ግበርዎ፣ ላይክ በልዎ ንመደባትና። ሼር፣ ላይክ፣ ሳብስክራይብ፣ ሼር፣ ላይክ ግበሩልና፣ ሼር፣ ላይክ ግበሩልና፣ ሼር፣ ላይክ፣ ሼር፣ ላይክ፣ ሳብስክራይብ። ግበሩልና ሼር ላይክ ላላላላላላላላላ። እሞ ሺፋ ክብረት ይሃበልና። ብዙሓት ተኸታተልቲ ዘኽነቕርቦ ዝጸናሕና ትሕዝቶ ፈትዮሞ ክኾኑ ተስፋ ንገብር። ኣብ ዝቕጽል ብሰላም የራኽበና። ዕድመን ጥዕና ንምነየልካ። Thank you. Thank you, thank you, thank you. የቐንየልና። Auf Wiedersehen. Thank you, thank you.